سلام كبرات تخاتلتي داسنا اكسترا نحجي ابستدال وزيناتات امنيستي انترناشنال تركي ايرتراوያን كيطرز صاوعيت مغربو ركب مرحتي ايرتران سودان بزملكت وصي زله حبريتا اسرائيل كاب معرباو غماغم من سحابه مفلاطه ايرترا غودات زور دلع لنبر زناب كم زنب مغلاصون نحدا امريكاو اتاليلوم نفس قتلت كغبر زغدد نيجيرياوያን اب تحت قيد مئتاومن كالن زتقلك خونيو ابزا چانل دما ناي وتر تخاتلتن مخان سبسكرايب كتغبرون نتناي دول ملكت كتوقون بخبري يعدمكم نحدا ود 17 عامت أمريكا ومن إساي بناي عرقان سئل زتاللو كلتا نيجيرياوያን أحوات ن 17 عامت كأسر تفريدم اتوم اب ليغوس نيجيريا زنبرو يحوات جوردان دامي نزتبهل أمريكاوي اب انترنت كم قوال نستيتي تمثيلهم تلاليوم عرقانو سئل كسدلهم يمغيرما أمريكاوي جوردان مستم أتاللتي بإنستغرام دحر مزرابو كفرارحو ومسجمرو دحر 6 ساعاتاتيو نفسو أتفيو اب أمريكا قبنات سايبر إنا وسخي خيد زلو خوينو بفلاي نيجيرياوያን بستكبر سموم يلعل هلا كلتيوم نيجيرياوያን أحوات دما اب أمريكا بناي عرقان سئل متلال نفلم أوان زتفردو كوينه مالو سئل جوردان حيزا اب بيت فرد زقربت اديو جين بويتا ازيه غوهيه الله كتبل بنبعد استسنيق على ايهبا ولا كواتم غبنياتات فتح مركابم صبوق ينتبلت كابزي زحزن فصامه گن صبوق ነገር ክረከብ ከም ዘይከአል ገሊጻ ጆርዳን ደሜይ ኣብ ገዛት ሚቺጋን ኣብ ዝርከብ ቤት ትምህርቲ ጽቡቕ ስነ ምግባር ዝነበረ ተምሃራይ ነይሩ ወዲ 24 ዓመት ሳሙኤል ኦጎሺ ምስ ወዲ 21 ዓመት ሓው ስምዖን ኦጎሺ ኢንስታግራም በመጠቀም ኣብ ክል ዕድመ ጆርዳን ትርከብ ጽቡቕ ትጓል ተመሲሎም ምስኡ ዕላል ጀሚሮም ዕርቃኑ ኮይኑ ስእልታት ምስለ ኣኸሎም ድማ ገንዘብ ክህቦም እንተ ዘይክኢሉ ድማ ነቶም ማሳእል ኣብ መርበብ ሓበሬታ ከም ዝርግሑ በመግላጽ በማይ ዝቁጸር ዶላራት እዮም ተቀቢሎሞ ጆርዳን زأخلو ገንዘብ መሰደደሎም ነቲ ስእልታት እንተ ዘርጊሕሞ ነፍሱ ክቀትል ምዃኑ አጠንቅቆም ነይሩ እቶም ገበንኛታት ግን ነትናቱ መጠንቀቅታ ኣብ ዝሃብዎ ግብረ መልሲ ጽቡቕ ቀልጢፍካ ግበሮ እንተ ዘይኮይኑ ቀልጢፍካ ከም እትፈጽሞ ክንገብረካይና ከም ዝበልዎ ተጋሊጽዮ ኣቦ መዋቲ ዝኾነ ጆን ዳንኤል ኣብ ሚቺጋን ንዝርከብ ቤት ፍርዲ ፌደራል ኣብ ዝሃቦ መግለጺ ወዱ ኣብ መደቀሱ ክፍሉ ሞይቱ ካብ ዝረኽቦ ጀሚሩ ኣብ ከቢድ ጭንቀት ከም ጸንሕ ብምሕባር እታ ስድራ ካብ ዝዝኽረ ንምህዳን በዝብል ገዛ ክትቀይር ከም ዝተገደደ ተዛሪቦ تطابقي سبعو مسالات أمنيستي انترناشنال أمايت إيرتراوያን بحيلي كاب تركي ናብ ሃገሮም ናይ ምጥራዝ ሓደጋ አንጸላሊዎም ከም ዘሎ ገሊጹ أمنيستي انترناشنال تمالي ኣብ ትሕቲ ሓደጋ بحيلي መምላስ አንጸላሊዎም ዘሎ ኤርትራውያን ዝብል ኣርእስቲ ዘውጽኦም መግለጺ እቶም ኣብ ቱርክ ዝርከቡ ኤርትራውያን ብዘይ ድሌቶም ናብ ሃገሮም ተጠሪዞም ነስቃይን ማእሰርትን ክቃልዑ ከም ዝኽእሉ ዘለዎ ስክፍታ ሓቢሩ ቅድሚ ሕጂ ኣስታት 300 ዝኾኑ ኤርትራውያን ብዘይ ዝኾነ ሕጋዊ ምኽርን ምስ መቕረቦም ብቴሌፎን ከይራኸቡ ብምኽልካልን መንግስቲ تركي بحيل ناب هاغورم كم صرزم صبصبات يحبرو امنيستي انترناشنال مغلصيو سبمز تركي نيرتراوያን بزي دليتهم بحيل ناب هاغورم كم مطراس تقوطيوم بمسرت عالم لخاو حقي نتوم سدتኛታት ናይ عقبه مسلم كخبرولم تلابيلا اتوم ኤርትራውያን ايدين ابز بحال بوتا تاسيروم كم زلو بمملكات ابز حلفه سمونات استات 180 ዝኾነ ስደተኛታት ተሃገር بحيل بزي دليتهم كم استطرز زرغاغص مرتعو كم زلوون حبيرو اتوم كاب تركي بحيل زتملسو ኤርትራውያን ኣብ ከባቢስ ምራብ ዝርከብ ዓዳ ኣብየቶ ዝበሃል ቤት ማእሰርቲ ተኣሲሮም ምህላዎም ከኣ ዝያዳ ኣሸቓሊ ከም ዝገብሮ ኣምነስቲ ገሊጹ ኣብ ዝሓለፈ ኣዋርሕ እውን ቱርኪ ካልኦት ኣስታት 100 ኤርትራውያን ስደተኛታት ብሓይሊ ናብ ኤርትራ ከም ዝመለሰቶም ኣምነስቲ ኢንተርናሽናል ኣብ ዘውፅኦ መግለፂ ምግላጹ ዝከር እዩ እቶም ሕጂ ኣብ ኣይዲን ዝበሃል ቤት ማእሰርቲ ዝርከቡ ኣማኢት ኤርትራውያን ስደተኛታት ኣብ ዝኾነ እዋን ናብ ሃገሮም ክጥረዙ ከም ዝኽእሉ ብቴሌፎን ንመቕረቦም ከም ዝሓበሩ ኣምነስቲ ኢንተርናሽናል ገሊጹሎ እዞም ኤርትራውያን ስደተኛታት ናብ ሃገሮም ንኸይጥረዙ ዝማጎትሉ ሕጋዊ ዕድል كم زي توهبون بمتقاس اما اسرتي بحصرات ماي مغبن حكمنان اب حماق كونتات كم زركبون شاقولو تحبير لا امنيست انترناشنال اقدمهم كاب استفلالي هاغرات ناب ኤርትራ ዝተመለሱ ስደተኛታት መንግስቲ ኤርትራ ካብ ሃገር በዘይ ሕጋዊ ወጪኹም በመባል በዘይ ፍርዳዊ መስራሓት ኣብ ትሕቲ ቀይዲ ከም ዘእተዎም እዚ ትካል ሓቢሩ ላ ሕጂኻ እዞም ኣብ ቱርኪ ተኣሲሮም ዘለዉ ኤርትራውያን ንሃገሮም እንድሕር ተጠሪዞም በደላት ክወርዶም ይኽእል በመባል ቱርኪ ከይትጥርዞም ጻውዒት ኣቕሪቡ ዘላ لما عمت أبي إرترا صبوا كرامات أبزلوا ولا وهن أبجل كبابيتات جن لعل عقن ماي بمزنابو أب نبرد جود كم زوردتها قاليتو من استريح الرشا إرترا زرقي هو أبزل حبريتها بحفشة أبزنز حلفة 3 أوارح أبي إرترا سوسان 400 كابتزم زنب زنب لعل النبور كم زنبره كجلس انكولو إسران حموشتن 200 نبور 10 دمات تحت النبور زعقون الزناب كم زنبره قاليتو من استريح الرشا إرترا أم مجلس يوبتوساقي أوارح مسكرمون زتفل عليه تنبياتات الله كبل
እንከሎ ገለ ካብቲ ኣውፂዎ ዘሎ ትንበያታት ድማ ኣብ ውሱን ከባቢታት ኤርትራ ልዕሊ ንቡር ዝናብ ክወቅዕ ተኽእሎ ኣሎ ዝብል እዩ በዚ ድማ ብሓፈሻ ህዝቢ ብፍሉይ ድማ ሓረስቶት መደላዋቶም ክገብሩ ሚኒስትር ሕርሻ ኤርትራ ጻውዒት ኣቕሪቡ ዝርከብ እዚ ከምዚ ኢሉ እንከሎ ድማ ሚኒስትር መሬትን ማይን ኣከባቢን ኤርትራ ተስፋይ ገብረስላሴ ዝተመርሐ ልኡኽ ኤርትራ ብ5-6 መስከረም ኣብ ኣቢጃን ርእሰ ከተማ ኣይቮሪ ኮስት ኣብ ዝተኻየደ 10 ፍሉይ መጋባእያ ሚኒስትራት ኣከባቢ ሃገራት ኣፍሪቃ ከም ዝተሳተፈ ተገሊጹ ኣብታ ኣኼባ ብዛዕባ ድሕነት ኣከባቢ ኣፍሪቃ ዝተዘተየ ኮይኑ ካብ ኩለን ሃገራት ኣፍሪቃ ዝመጹ ሚኒስትራት ድማ ተሳቲፎም ኣለዉ ካልእ ምስ ኤርትራ ኣብ ዝተሓሓዘ ዜና ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ጸብጻብ ፕሬዚደንት ኢሳያስ ኣብ ቻይና ኣብ ጎኒ ታሽዓይ መድረኽ ምትሕብባር ቻይናን ኣፍሪቃን ምስ ጀነራል ዓብዱልፈታሕ አልቡርሃን ከም ዝተራኸበን ኣብ ትርከብ ድማ ኣብ ኩነታት ሱዳን ዓሚቕ ዘተ ከም ዝተኻየደን ኣብ መንጎተን ክልተ ሃገራት ዘሎ ምሕዝነት ከምኡ ድማ ዞባዊ ንኽልቲአን ሃገራት ዘገድስ ጉዳያት ዘተ ከም ዝተኻየደሎም ገሊጹ ኣብ ትርከብ ብወገን ሱዳን ሚኒስትር ወጻኢ ጉዳያት ሱዳን ኮይኑ ዝሰርሕ ዘሎ ሁሴን ዓዋድ ሚኒስትር ፋይናንስ ዶክተር ጅብሪል ኢብራሂም ከምኡ ድማ ካልኦት ላዕለወ ሰበስልጣን ሱዳን ክሳተፉ እንከለዉ ብወገን ኤርትራ ድማ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕን ካልኦት ሰበስልጣንን ከም ዝተሳተፍዎ ሓቢሩ የማነ ገብረ መስቀል ኣብ ጽሑፉ ብተወሳኺ ጀነራል ዓብዱልፈታሕ አልቡርሃን ንናይ ኤርትራ ማዕከን ኣብ ዝሃቦ መግለጺ ኤርትራ ንህዝቢ ሱዳን እተርእዮ ዘላ ነቕ ዘይብል ደገፍ ኣመስጊኒ ኢሉ እስራኤል በሐፈሻ ምዕራባዊ ገማግም በፍላይ ከአብ ከተማ ጀኒን ዝሓለፈት 9 መዓልታት ወታደራዊ ስርሒታት ድሕሪ ምክያድ ሰራዊታ ካብቲ ቦታ ከም ዘውጸት ገሊጻ ምዕራባዊ ገማግም በብዝሒ ዕጡቃት ሚሊሻታት ፍልስጤም ዘንቀሳቀሱሉ ኮይኑ ኣሳስ 6000 ነባሪ ከም ዘለዎ ይገልጽ ሰራዊት እስራኤል ከአ እቲ ቦታ ደጀን ግብረ ሽበራውያን ከም ዝኾነ በመሕባር ዝሓለፈት 9 መዓልታት ኣብቲ ቦታ ወታደራዊ ስርሒታት ከካይድ ጸኒሕዩ እስራኤል ኣብቲ ቦታ ብዘካየደቶ ስርሒት ኣብ ምዕራባዊ ገማግም በሐፈሻ 36 ሰባት ክቆተሉ እንከለዉ ካብዚኣቶም እቶም 21 ካብ ከተማ ጀኒን ከም ዝኾኑ ብሓማስ ዝመሓደር ሚኒስትር ጥዕና ይሕብር እስራኤል እቶም ዝተቆትሉ ዕጡቃት ግብረ ሽበራውያን እዮም ክትብል እንከላ እቲ ብሓማስ ዝመሓደር ሚኒስትር ጥዕና ግን እቶም ዝተቆትሉ ቆልዑ ከም ዘለዎም ብምግላጽ ሲቪላውያን እዮም ዝብል ኣብቲ ስርሒት ሓደ ወታደር እስራኤል ከም ዝተቆትለውን ክፍለጥ ተኻይድሎ ሰራዊት እስራኤል ብጀካን ከተማ ጀኒን ኣብ ሰሜናዊ ክፋል ምዕራባዊ ገማግም ዝርከባ ከተማ ቱባስን ማዕስከር ስደተኛታት አልፈራንውን ክቆጻጸርዎን ክኢሎም እዮም እስራኤል ኣብቲ ስርሒት ካብ ሓያል ዶታት ዝተዋጹ ወታደራት ታንክታት ድሩዓት መካይን ነፈርትን ያተጠቂማ ሰራዊት እስራኤል ካብ ከተማ ጀኒንን ካብ ማዕስከር ስደተኛታት ጀኒንን ምስ ወጸ ነበርቲ ንመጀመርታ ግዜ ድሕሪ ነሓሰ 27 ከካብ ገዝኦም ወጽኦም ኣብ ጽርግያ ከዛወሩ ጀሚሮም ኣለዉ ቀንዲ ጎደና ከተማ ጀኒን ኣብ ማእከሉ ብዝተፈጸሙ ደብዳብ ነፈርቲ ዓንዩ ላዕለዋይ ሓላፊ ሆስፒታል ጀኒን ዶክተር ዊሳም ባክር ካብ መጀመርታ ክሳብ መወዳእታ እቲ እስራኤል ስርሒታት ተካይደሉ ዝነበረት መዓልታት ኣብቲ ቦታ ከም ዝነበረ ብምሕባር እተን ቀዳሞት 4 መዓልታት ኣዝየን ከበድቲ ከም ዝነበራ ገሊጹ እቲ ሆስፒታል ማይን ኤሌክትሪክን ከም ዘይነበረ ብምሕባር ኣዝዮም ተጸጊሞም ምንባረሙን ንጋዜጠኛታት ረድዩ ኣብቲ እዋን መጥቃዕቲ ክልተ ኣዴታት ከም ዝሓረሳ ክልተ ብሓገዝ ቬንቲሌተር ዝነበሩ ኣረጋውያን ከም ዝነበሩ ብምጥቃስ ምንጪ ኤሌክትሪክ ካብ ጀነሬተር ማይ ከዓ ካብ ወጋን ተዓቂሩ ዝነበረ እናተጠቀሙ ከም ዝሓለፍዎ ዶክተር ዊሳም ባክር ገሊጹሎ ብዓረቢ ኣብ ከባቢ ማዕስከር ስደተኛታት ጀኒን ብዝተፈጸመ መጥቃዕቲ ብውሕዱ ካብቶም ዝሞቱ ጓል 16 ዓመት ትርከቦም 8 ሰላማውያን ሰባት ከም ዝኾኑ ቢቢሲ ክፈልጥ ክኢልዩ እስራኤል ኣብ ምዕራባዊ ገማግም ብዘካየደቶ ስርሒት ሓያል ዕጡቃት ግብረ ሽበራውያን ከም ዝቀተለት ያተገለጽ ሰራዊት እስራኤል ኣብ ዘውጽኦ መግለጺ ኣብ ጀኒን 14 ግብረ ሽበራውያን ኣወጊድና ኣለና 30 ጥርጥራት ኣብ ትሕቲ ቀይዲ የእቲና 30 ዝኸውን ኣብ ጽርግያታት ተጻዊሩ ዝነበረ ተፈንጃር ከኣከነምክን ክኢልና ኢሉ ንሕጂ ዝተዳለወ ዜናታት እዚ ነይሩ በካልእ ክሳብ ንራኸብ ሰላም ንዓኹም